ዝዓበየ ሰባት ኣብ ትሬዲንግ ምስ ኣተዉ ዝገብርዎ ጌጋ እንታይ ኢልካ ትሓስብ? ትሬዲንግ ሰባት ክጅምሩ ከለዉ ዝገብርዎም ጌጋታት፣ መጀመርያ ኣብ ትሬዲንግ ማለት እዩ 40,000 ልዕሊ ክሳብ 100,000 ዝኸስሩ ሰባት ይፅሕፍሉ እዮም ንዓይ። ግን ትፈልጢ ኣብ ትሬዲንግ ኣይኮኑ ዝኸስሩ። ሞስት እዞም ሰባት እዚኣቶም ላይክ ስካም እዮም ዝግበሩ ብዙሕ ግዜ ካብ ንዓይ ዘካፍሉኒ ሰባት። ሓደ ሰብ ኣብ ትሬዲንግ ክሳተፍ ተኮይኑ፣ ኣብ ትሬዲንግ ህይወቱ ክቕይር ተኮይኑ ሲ መጀመርያ ሲ ባዕሉ ትሬድ ምግባር እዩ ክመሃር ዘለዎ። ዓለም ለኻዊ ዝኾነ ዕዳጋ እዩ፣ ዓለም ለኻዊ ዝኾነ ማርኬት ኢና ንዛረብ ዘለና። ትሪሊዮንስ ትሪሊዮንስ ገንዘብ እዩ ዝንቀሳቐሰሉ ማለት እዩ። ዝዓበየ ጌጋ ዝገብርዎ ኣብ ከም ጀመርቲ እንታይ እዩ? ኣብ ዩቲዩብ ከድካ ትመሃር ኢኻ፣ ግን ኣብ ትሬዲንግ ለሰይ ብዛዕባ ትሬዲንግ ፍልጠት ምህላውን ከም ትሬደር ገንዘብ ምስራሕን ይፈላለዩ። ካባይ ንላዕሊ ዝፈልጡ ትሬደራት ይፈልጥ እየ ኣነ፣ ብፍልጠት ማለት እዩ። ገንዘብ ግን ኣይሰርሑን እዮም። እንታይ እቲ ምክንያት ተልክኒ? እቲ ምንጪ ናይ ፍልጠትካ ዘይምፍላጥ እዩ። ገለ ሰብ ኣብ ዩቲዩብ ከይዱ ሎሚ ከመይ ገይረ ኣካውንት ዝኸፍት ኢሉ ሰርች ይገብር፣ ከመይ ገይረ ትሬድ ዝገብር ካብ ካልእ ሰብ ይመሃር። ኣብ ትሬዲንግ ከምኡ ኢልካ ክትመሃር ዘለካ፣ ሓንቲ ምንጪ ክትህልወካ ኣለዋ መምሃሪ ማለት እዩ። ደን ካብ ሓንቲ ምንጪ ኢኻ ክትመሃር ዘለካ ማለት እዩ። ንኣብነት?